ሰላማት፣ እንታይ ኢና ንርኢ ኣለና? መካ ደሊኻ ብጎኒ መፅያ እምበር ጎንኻ በሲዓካ። ተኽብትኽ ክሃርመካ ደሊኻ ተኽብትኽ ይሃርመካ ድዩ? ጎንኻ እያ በሲዓካ። 78 ተጋሩ ተፈቲሖምሲ ኣስቴር ዮሃንስ ኣይትፍታሕን? ሰናይት ደበሳይ። ኣታ እዚ ኩሉ ባንዴራ ሒዝካ ትስዕስዕ ዘለኻ መንእሰይ ከ ነዚ ክትሓትት ኣይትኽእልን? ከምኡ እውን እዚኦም ብቻ ይኹን። ዝሓለፈ ሰሙን ብዘሕዝን ዜና ኣቕሪብና ነርና። ቅድሚ ክልተ ሰሙን ገለ ኸውን ኣብ ላይፍ እንከላ መሓዙታ ብዝለኣኽኦ ወዲ ተቐቲላ። ኢደይ ርድርድ እንዳብል ክቕብላ። ነፍሱ እናንገሰ መዓር ወለል እናፈሰሰ። ኣብ ክንዲ ወርቂ እምነት ተጋዘሚ ክንዲ ብሩር። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። What's up, what's up guys? ሃመን ኢኹም? ናብ ሎማዓንቲ ቪድዮና ብጣዕሚ ቪድዮታት ሒዘልኩም ተመሊሰ መፅአ እኒኹ። ካባኹም ንፅበ ላይክ ምግባር፣ እቲ ቻናል ተፈቲኹሞ ድማ ሰብስክራይብ ምግባር ኣይትረስዑ። ንኸድ ናብ ቪድዮና። ኣነ ናይዛ ዓለም ነገር ብጣዕሚ እዩ ዝገርመኒ። ሃብታም ኔርካ ትደኪ፣ ጥዑይ ኔርካ ትሓምም፣ ጽቡቕ ትጓዓዝ ብህይወት ዝነበርካ ትመውት። ሓደ ሓደ እዋናት እታ ምስ መትና ንቕበረላ ሳንዱቕ ሬሳ ወላ ሓደ ሰብ እኳ ይጥቀመላ። እቲ ዝሰርሓ ክሸጣ ይጥቀመላን እዩ። እቲ ዝገዝኣ ኸኣ ነዚ ዝሞተ እዩ ዝገዝኣ፣ ኣይጥቀመላን እዩ። እቲ ዝሞተ ኸኣ ኣይሪኣን እዩ። እዛ ህይወት እዚኣ ግን ትርጉም ከም ዘይብላ በዛ ኣብነት እዩ ዘረድአካ። እቲ ንዓኻ ክኾነካ ዝኽእል ምስ ደቂ ሰባት ፍቕሪ፣ ምስ ሕልናኻ ምትዕራቕ፣ ምስ እግዚኣብሄርካ ምፍቓር እዩ እቲ ዝዓበየ። ካልእ ኣብዚ ምድሪ ዝግበር ነገር ከምቲ ንጉስ ሰለሙን ዝበሎ ሓድሽ ነገር የለን። ናይ ኮንቱነት ኮንቱ እዩ። እቲ ዘይበርስ ዘይሃስስ ፍቕሪ ጽቡቕ ሕልና ምውናን እዩ። ጽምዋ ሕሱም እዩ፣ ሰብ ሰብ እዩ ዝደሊ ክበሃል ሰሚዕካ ትፈልጥ ዶ? ነዚኣ እኮ እዮም ደሪፎም። ሰሚዐ እምበር ያኽ፣ እለ ኣምረካ ሰንቕ ኣብረካ ከማን ያኽ። እ? እምበር ሰፈላልኩም ኣታ። እንታይ ኢልካ? እለ ኣምረካ ሰንቕ ኣብረካ። ኣታ ቴኒ ንዓኸይ ቀባሪ ደኣ ኣበይ ከይትስእን መዓት ካስትመር እንድዮም ደለውኻ። ደፋናይ፣ ደፋናይ ደኣ መዓት ክመጻካ እዩ። ሽማግለ ኢኻ ስኢንካ ደለኻ ሕጂ። ሽማግለ ወይ ያኽ። ከመይ ሓዲርኩም? እንታይ ዝበሃል ዘሎ እታ? እንታይ ዝበሃል ዘሎ? እናሰተና እስከ፣ እናሰተና፣ እናሰተና። እወ። I love it, I love it። ብዝኾነ ክቡራት ተዓዘብቲ፣ እዛ ትሪእዋ ዘለኹም ሓፍትና ሜክሲካዊት ኣብ ዝሓለፈ ሰሙን ብዘሕዝን ዜና ኣቕሪብናያ ነርና። ቅድሚ ክልተ ሰሙን ገለ ኸውን ኣብ ላይፍ እንከላ መሓዙታ ብዝለኣኽኦ ወዲ ተቐቲላ ብምባል ኣቕሪብናያ ነርና። ስነ ስርዓት ቀብራ እውን ተኻይዱ፣ ብዙሕ ሰብ ከዓ ሓዚኑ ልቡ ተሰይሩ ማለት እዩ። ኩሉ ግዜ ኣብ ላይፍ ከምዚ ናይ ሜክኣፕ ገሊኣ ተቕርብ ነይራ። ሕጂ እንታይ ሽግር ተረኺቡ? ብዚ ክልተ መዓልቲ ሃንደበት ኣብ ላይፍ ክትኣቱ ጀሚራ እሳ። እዋ፣ መይታ ተባሂሉ ዝተቐበረት። እዛ ፍንጃል ኣለዋ፣ ትሪኡ ኣለኹም ዶ? እንታይ ዓቢ ፍንጃል ከምፂና፣ የብሉን፣ ኣርእየና እንዳበልኩም ስረ፣ በቃ፣ ቡን የብሉን ኣርእየና እንዳበልኩም ስረ፣ ቁሩብ ጸባ ሕውስ ዝበለታ፣ ርእይዋ፣ እወ፣ እናሰትና፣ እናሰትና። እወ። ሕጂ ኣብ ላይፍ ክትኣቱ ጀሚራ። ሰብ ከዓ ደንጊጹ። መይታ ምሽ ኢልኩምና፣ መይታ ዝበልኩምና፣ ተቐቲላ ዝበልኩምናስ መሊሳ ኣብ ላይፍ ትኣቱላ። እንታይ እዩ ዝበልኩምና ሰባት ኣለኹም። እንቱም ደቀይ፣ ብርግጽ መይታ እያ። ስነ ስርዓት ቀብሪ እውን ተኻይዱ እዩ። ግን ምናልባት ኣብቲ ሰማይ ምስ ከደትሲ፣ ኣብቲ ኢንተርነት ዘለዎ ቦታ ተወዚዓ ከይትኸውን። እወ፣ ኣቦይ ዝጊ ጽቡቕ ተግባር እንተለካ፣ ኣብ ዋይፋይ ዘለዎ ቦታ ይሰደካ ከይኮን ኣብቲ ሰማይ። እወ፣ ኣይንፈልጥን። ጠግዶ ከም ዘረብ ኢና። ዋ፣ እሞ መይቱ ዝበልናዮ ሰብ ከምዚ ኢሉ ኣብ ላይፍ እናኣተወ ዝስዕስዕ። እቶም ሰባት፣ ንሕናስ ኣለና ዲና ኸ ወላ መይትና ኢና? ብዛዕባ ነብስና ኸ ርግጸኛ ኸ ዲና? ዎ፣ ብዝኾነ ደሓን እናሰተና እሞ እናሰትና። ዎይ። I love you፣ ከይዝሕለኒ ኢለ እየ። ብዝኾነ ክቡራት ተዓዘብቲ፣ ሕጽር ኣቢለ እቲ ሓቂ ክነግረኩም፣ እሳ መይታ እያ፣ መንግስተ ሰማይ የዋርሳ። እቲ ጸገም ግን ሰባት ወላ ምስ መትካ ዕረፍቲ ኣይህቡኻን እዮም። እቲ እስኻ ብህይወት ከለኻ ትሰርሖ ዝነበርካ ላይፍ፣ ኣብ ቲክቶክ ትኣትዎ ዝነበርካ ገለ፣ ኩሉ ሴቭ ገይሮሞ ምስ ጸንሑ፣ ካብኡ እስኻ ምስ መትካ ብናትካ ኣካውንት ከፊቶም፣ በቃ ሎሚ ግዜ ማዕቢሉ እዩ። እቲ ዝሓለፈ ዝገበርካዮ ልክዕ ሕጂ ላይፍ ከም ዝኣተኻዮ ጌርካ ክተሕልፎ ትኽእል ኢኻ። ኣነ ቅድሚ ሰሙን ዝዘርጋሕክዎ ቪድዮ ሓንሳብ ሓንሳብ ኣብ ዩቱብ ብቐጥታ ከም ዝሓልፍ ዘሎ ኣምሲልካ ክተሕልፎ ትኽእል ኢኻ። ማዕረ ከምዚ እያ ዓለም ተራቒቓ ዘላ። ስለዚ እዚ ቪድዮ ሕጂ ላይቭ ትኣትዎ ዘላ እወ ናታ እዩ፣ ግን ብሽማ ገይሮም ሓድሽ ኣካውንት ከፊቶም ነቲ ናይ ቀደም ናታ ቪድዮ ኣምፂኦም እዮም ዝዝርግሕዎ ዘለዉ። ንብሕጂ በቃ ከምዚታት ከይትኣምኑ። ሓንቲ ምኽሪ ክበኩም፣ እቲ ቅዱስ ጽሑፍ እንታይ ይብል መስለኩም? እቲ ቅዱስ ጽሑፍ ከይረኣየ ዝኣመነ ብፁዕ እዩ ይብል ነይሩ። ሓቂ እዩ። ምክንያቱ ሕማቅ ግዜ በፂሕና፣ ወላ እንዳረኣኻ ዘይተኣምነሉ ግዜ፣ እንዳሰማዕኻ ዘይተኣምነሉ ግዜ በፂሕና ማለት እዩ። ስለዚ እቲ ናይ ቀደም ቪድዮ ኣምፂኦም በቃ ኣብ ላይፍ ከም ዘሎ ገይሮም በቃ ሰብ ከምኡ እዩ። ወላ ምስ መትካ እውን ዕረፍቲ ኣይህበካን እዩ። ብዝተኻእለ መጠን እቶም ፕራይቬት ህይወት ትመርሑ ኩሉ ግዜ ናብ ሜዳ ኣይትውፅኡ። ሰባት ነቲ ቪድዮኹም መሊሶም ወላ ምስ ከድኩም እዮም ክሽቅጥሉ ዝኽእሉ። ከምዚኣ ክብለኩም ደሊ። ደጊመ ግን ንዓ ኣብ መንግስቲ ሰማይ የዋርሳ እናበልኩ እየ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። 78 ተጋሩ ተፈቲሖም ሲ ኣስቴር ዮሃንስ ኣይትፍታሕን? ሰናይት ደበሳይ። ኣታ እዚ ኩሉ ባንዴራ ሒዝካ ትስዕስዕ ዘለኻ መንእሰይ ከ ነዚ ክትሓትት ኣይትኽእልን? ኣቦታትካ ኣይትፈልጥን? ዓድኻ እንዳጠፍአ ኣይትሓትትን? ናጽነት ክትጽምብል ከለኻ ሲ ነቶም ናጽነት ዘምጽኡ ዋጋ ዝኸፈሉስ ኣበይ ኣለዉ ክትብል ኣይትኽእልን? ምስዕሳዕ ጥራሕ ጓይላ፣ ጓይላ እኳ እዩ ዘጥፍኣና ዘሎ። ጓይላ እኳ የደንቁረካ እኳ እዩ። በቃ ብጓይላ ክትድንቁር፣ ብደርፊ፣ ብግጥሚ፣ ብፈኸራ። 78 ተጋሩ ዝፍትሑ ተኾይኖም፣ ስታሊን ንኤርትራ ዝኣቱ ተኾይኑ፣ እንታይ ኮይና ኣስቴር ዮሃንስ ዘይትፍታሕ? እዞም ሞይቶም እዮም ቻው ዝብሉ ዘለዉ እሞ ብሎክ ግበረለይ። እዚኦም መን እዮም ፈሊጥኩሞም ኣለኹም ዲኹም? እዚኦም ተጠንቀቑሎም፣ ደቂ ኣንድነት እዮም። ነጊረኩም። እዚኦም እሱራት ክንዛረብ ከለና፣ ናይ ኤርትራ ሽግር ክንዛረብ ከለና ዝስሕቁ፣ ዝጸርፉና፣ ባንዴራ ናትና ዝገበሩ ደቂ ደርጊ እዮም። ልክዕ ተጠንቀቕ፣ ደቂ ደርጊ እዮም እዚኦም። እዚኦም ተጠንቂቕካ ረኣዮም። እዚኦም እዮም ጸላእትኻ ጽባሕ ንግሆ። ሰነድ ሓዝ። ጽባሕ ንግሆ እዚኦም ጸላእትኻ፣ ቀንደኛ ጸላእትኻ እዞም ከምዚኣ ዝብሉ ሰባት እዮም። እሱራት ክንብል ከለና፣ ናይ ህዝቢ ኤርትራ ቃንዛ ክነብል ከለና ዘሽካዕልሉ ሰባት፣ ሃለውለው ኣይትበል፣ እንታይ ገዲሽካ ዝብሉ ሰባት ሕዝዎም። ብፍላይ እቶም ቤተሰብ ዝኾንኩም ሕዝዎም። ብህይወት ጸወታ የለን። ብሞት ኣቦኻ ላግጺ የለን። ብሞት ኣዴኻ ላግጺ የለን። ኣዴኻን ኣቦኻን ንዝቐተለ እሞ ባዕልኻ ትፈልጥ እንተ ኢሎምኻ ሕዞ። ላግጺ እኮ ኣይኮነ፣ ህይወት እኮ እዩ። ሕዞ። ንዓኻ እንታይ ይብለካ ኣለኹ ተረዲእካ። ሕዞ። ምኽንያቱ ንምንታይ መሲልካ? እዚ ሰብ እዚ እዩ ጸላኢኻ። ቀዳማይ ጸላኢኻ፣ ደመኛ ናትካ፣ ናይ ስድራ ቤትካ፣ ናይ ዓሌትካ ከምዚ ዓይነት ሰብ። ብፍላይ እንድሕር ናቱ መንነት ኣለዎ ኮይኑ ሕዞ። ጽባሕ ንግሆ ኤርትራ ዓዲ ፍትሒ ክትከውን እያ፣ ስቕ ኢልካ ኣይኮነን። እዚኣ እሱራት ከመይ ገይሩ ሓደ ሰብ ብሽም ህዝባዊ ግንባር እንዳሸቀጠ ባንዴራ እንዳገበረሲ እሱራት ክፍትሑ ኣለዎም እንተኢልካስ ይሓርቕ። ስለምንታይ? ኣነ እኮ ብኣማይ እኮ ክዛረብ ኣይደለኹን እምበር ድድዑኹም ኣኩብልና እኳ ኢላትኒ እታ ሰበይቲ። ድድዑኹም። ድዱዕና ሲ ኣዝማልቶ ጌርና ድና ክንፈልዮም እቶም ድዱዕ? ተበልካ ኸ ደርሆ ድያ ኮይና ዋላ በጊዕ? ደሓን ኣነ ኸኣ ድዱዕ ደይናትኪ ስጎግዮ ኢለ ኣነ ኸኣ። ደይናትኪ ድዱዕ ስጎግዮ ኢለ። ከማ እስኻ ደኣ እኮ ትዛረብ ኢኻ። ንዓይ እኮ እንታይ እያ ትርእየለይ እንድዕላ ብቐዳማይ ሽጉርቲ ክመትር ጣዕሚ ኮሚደረ ክትቅጥቅጢ ከይትኾኒ ክድቅስ ስለ ዝኾንኩሲ ኣቋርጽዮ። ኮሚደረ? እቶም ኮሚደረ ምቕጥቃጥ ኣቋርጽዮ። በቃ፣ ንስኻ ኣይትቐጥቅጥ ኮሚደረ፣ ወላ ሕይኽ ሕይኽ ኣቢልኪ ጡፍ እንዳልኪ፣ ሕይኽ ሕይኽ ኢልኪ ኣክብዮ በቃ። እንታይ ደኣ ምዃን? ሓወይ፣ እንታይ ደኣ ምዃን? እኮ ገይረ በቃ። ደሓን፣ ኣጆኺ። እዚ ደላላይ ሓቂ ዘረባ ኮለል እንዲ ደብለን ደሎ፣ እዋ። እግዚኣብሔር የሳኽዓለይ። እግዚኣብሔር የሳኽዓለይ እምበሪ፣ ሕጂ ኢሉኒ ኣሎ፣ ኣብታ ምህራም ጭራ ኢሉኒ ኣሎ። ዋይ፣ ምህራም ጭራ ትቁርብ ዶ ርሒቓ? ኣንተ ይርሓቕ፣ ይርሓቕ እብለኩም። ይርሓቕ፣ ወይ ካብ ዘረብኦም ከዓ ንርሓቕ። ይርሓቕ፣ ይርሓቕ ወላ። ሰምዓና ከም ገለ ምህራም ጭራ ኢሉኒ ኣሎ፣ ናይ ኣሕዋት እያ፣ ከረዳድኣኩም እየ ኢሉኒ ኣሎ። ስጋያ ድራረይ፣ ትምርር ጣዓም ስጋያ ድራረይ፣ ኣደስ ጸሊአዮ ናማረርኩ፣ ሽሮ ዝበልዕ ሰብ ምስ ረኣኹ፣ ኣረጋጊአዮ ንኣፈይ፣ ኣጸናኒዐዮ ንኸብደይ። ለካ በላዕ እምበር ኣይኮንኩን ኮላሲ፣ ተጸባዪ ኣይኮንኩን ብዓደስ ክበሊ፣ ስጋ ኣይኽልኣኒ ብተስፋ፣ ምስ ጣይታ ገይረ ከሰንፋ፣ ስጋያ ድራረይ። ክሳብ ትበስለለይ፣ እንዲሪሪሪ፣ ክሳብ ትውዕየለይ፣ እንዲሪሪሪ፣ ክሕጸብ ኢደይ፣ እንዲሪሪ፣ ትምር ጣዕም ስጋያ ድራረይ። ድስቲ፣ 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 ድስቲ ናተይ ርስቲ። እታ ናትና ፋርኔሎ፣ እንዲሪሪሪ፣ ከሽና ክትክእሎ፣ እንዲሪሪሪ፣ ማንካ እውን ብዓቕሙ፣ ኣቤት፣ ምስ ፋርኬታ እሸባሸብ ኣሎ። ክሳብ ትበስለለይ፣ እንዲሪሪሪ፣ ክሳብ ትውዕየለይ፣ እንዲሪሪሪ፣ ክሕጸብ ኢደይ፣ እንዲሪሪ፣ ትምረር ጣዕም ስጋያ ድራረይ። ድስቲ፣ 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 ድስቲ ናተይ ርስቲ። እታ እታ ናትና ፋርኔሎ ኡንዲሩሪሩሩ ከሽና ክትክእሎ እንዲሩሪሩሩ ማንካ እውን ብዓቕሙ ኣቤት ነዚ ፋርኬታ ሻባሸባሉ። ቴንኪ ኣሕዋት። ምለኽ እዛ ጓለይ ደሓን ደለኺ? አማርኛ፣ አማርኛ። አማርኛ ታውቃለህ? አዎ። የአፈወርቂ ግርማ ይባሃላለች። እሺ። ሳምራዊት ይባላል። የወንድምን ዓብይ ሰውዬ ወንድማን ነው። ወንድማን ነው። ኔትወርክ። ወንድማን እወ፣ ወንድማን ይሄ ሰውዬ ነው። ይሄ ሰውዬ ጽቡቕ ነው። ክመዝና መዓት እየን ደቂ ኣንስትዮ ኣሕዋትና። ኣብኡ ከለኹ ቲፕ ክህበኩም እቶም ኣወዳት ከይሓባእኹ ማለት እዩ። እንታይ ይብላ እየን ከም ዘጋጠመኒ ገለ ካብዘን ኣሕዋትና ካብ ዝሰማዕኽዎ፣ ገሊኦም ኣወዳትሲ ኬፍ ዘለዎም ትርኢቶም፣ ሸኽሲኦም፣ ፎርምኦም ገለ፣ the way they walking ኣካይድኦም ገለ ገለሲ፣ ግን ኮፍ ኢልካ ኣብ ጣውላ ክትዕልል ከለኻስ በቃ ብጣዕሚ እዮም መሰልቸዋት ገለ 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 ይብላ ኣለዋ። ስለዚ እዚኣ ቁሩብ ቆላሕታ ንግበረላ ካባይ ጀሚርካ ማለት እዩ። ንዐርያ ንሕና ከኣ እቶም ደቂ ተባዕትዮ ማለት እዩ ንዓኽን ነተን ደቂ ኣንስትዮ ቲፕ ክህበክን፣ ዋዛ ዘይርዳእ ጓል ብጣዕሚ እያ ተሰልችወና። እዚኣ ከኣ ቆላሕታ ግበራላ። ኣንብብ የብል ግን ይብለኩ ኣለኹ ብትግርኛ። እዛ ከዓ ሲክስ ፓክ የብልካን ይብለካ ኣለኹ። ካብ ዝብላዕ ትመስል ይብለካ ኣለኹ ዴቭ። እግርኻ ፋርኬታ ኢኻ ትመስል ይብለካ ኣለኹ ንዴቭ። ምዝራ ተዋርድኒ ኢኺ ዘላ። ሸሽግረና። ተዋርድኒ ኢኺ ዘለኺ ዘላ። ጠቕላላ ትኽትክትኒ ኣለኺ። ናወ ከምኡ ዘይኮነስ ኢኖ ምስሊ ናይ ሰብ ተገሊፅካሲ ምፅእ ዝብለልካ ነገር ኣሎ። ሶ ንዓይ ከምኡ ምፅእ ዝብለኒ ኣሎ። እሞ ሕጂ ኣነ ሕቶ እንተሓተትክዎስ እግሪ እንተዘይብለስ ብምንታይ ይንቀሳቐስ ኣለኹ ተኢለክስ ትምልስለይ ዶ? ያ እግሪ እኮ ኣለካ ክመስል ከሎ ግን እግርካ ፋርኬታ ትመስል፣ ኣእዳውካ መኮስ ትመስል። ቀጢን ማለት እኮ። ማለታ ነገር ዘይበልኩ ዝሰጓ ሓብተይ። መስምዕኒ እንዶ ካብ እግሪ ምልማፅሲ ሃምቡፍ ምልማፅ ዘይገድድን። ዋ እሞ ንስኻ ከዲ እግሪ የብልካ። እቲ ናይ በዓል ሰገን እኮ ክኸድ ከሎ ፈርፈር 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 እኮ እዩ ዝብል። ናብኡ ጠሚትካ ድያ? ጠሚትኒ እምበር መዓስ ጠሚተ ኣነ ደኣ ሶሪ ደኣ እምበር። እምበኣር ዓይኒ ኣሎ ናተይ ድሕሪት። ዳርጋ ዓይኒ እኳ ኣለዎ ክንብል ኣይንኽእልን ኢና፣ በስ ዳርጋ ዓይኒ ግን ኣለዎ። ደሓን እንታይ ፈሊጥና እንድዒ ቅድመና ተኸዳ እንታይ ክትገብሩ ጠሚትኩምና ትብላ። እንታይ ክንገብር ደኣ እሞ እንታይ ደኣ እሞ እንድሕሪት ደኣ ክቐጥዎ እንድሕሪት ተገምጢለ ከምዚ ኢለ እንድሕሪት ክኸይድ ኣነ ዘይነበረ ጽባሕተይ ሓግዝና እባ። ትገብሮ ኣለኻ ርዳእካ ኣሎ ድዩ? ትምልካ እንተ ትሕዘና ኣብ ዘለኻዮ። ዋ። ደሓር ባ ጽባሕ ንግሆ ከነዘንትወሉ እታ ዘራእቲ። ሕጂ ኣማን ገዛይ ዘርኦም ጽቡቕ ኣሎ ደንደን ኣይትኽለፎ። ኣማኑኤል። ጓል ኣስመራ እያ እሳ ሒዝዋ እንድየ። ኣማን ገብረይ ዝበሃል ኢሎምካ ተባኣሳይ እዩ ኢሎምካ ኣይትጽርኒ ኢልዋ ነታ ኣስመራ። ሕጂ ሰብ ስዋ ክሰቲ ክዘናጋዕ ደልዩ ከይድ ኢሎም ካብቲ ኣባሻውል ምፅ ኢሉ ጣዕ ቢሉ እንዳዘበጦም በቃ በዚ ቴስታን ገይሩ ዘብጦም ኢሎምካ። ሕጂ ኣንታ ዘርኦም ንዓንዱ ሰላም ሃበና፣ ንዓባ ሰላም ክወርዳ እዛ ኣስመራ ንዓ በጃኻ ንዓ ኺዳኡ ከይድካ ንዓ ዘራይ ግበረልና ኢሎኒ። እወ። እንታይ ዝኾነ ይብሎም። ከምዚ ዝበሃል እዚ ኣማን ገብረ ዝበሃል ኣሎ፣ ንዑ ሕዘልና ኢሎኒ። ክትድብቆ። ከይደ ኣነ ትፈልጠኒ እንዲኻ ኣነ ከብደይካ ጨው ኣይትብልኒ እያ። ከይደ ምፅእ ተበልኩ ኣብኡ እንዳ ስዋ ኣሎ ከመይ ደኣ ኣብሰለ ኣብኡ ኮፍ ኢለ ሓውኻ ትዕኒ ኢለ ሕጂ ከይሸክር ሓንቲ መለሊ ከይድ ሰቲ ኢለ ኮፍ ኢለ። እወ ትፅበየ እንዲኻ ደላ። እወ ወዲ ህሩግ ክብልና መዓት ገበታ እንግድዓ እዩ ኣይትፅሩየ መሬት ክንዲ ኸላይ። ሰብ ከሎ ድዩ ወይኑ ድዩ? እወ እሱ ዝርያ ደኣ ዝርያ እንድሕር ገይሩ ደኣ ዝርያ ኣለውኒ እንዲዮም ንዓይ ከዓ። ቦይኑ ድዩ ዝመፀካ ዘሎ ሕጂ ብዚኣ ኩነታት እዚኣ? ሓዊ ተፈጢራ ደይ። እወ ቦይኑ እዩ፣ እወ ቦይኑ እዩ። ሕጂ እወ። ራስ ብራስ። እወ ምፅእ ኣቐዲሙ እኮ ሓንቲ እኳ ኣጉሲጥኒ እዩ ምጉሳጥ ሓቂ ሓሽ። ሓፍ ቢለ ሽዑ ሰጣ ኣብዛ መሬት። ብሙሉእ ሰብ ሽዑ ግደፎታ ሰብ ኣይኮነን ዝግደፎ ሰብ ኣይኮነን ሰብ ኣይኮነን ተባሂሉ ሽዑ ግደፎ ኣማን ተሳዒረ በል ኢልዎ ተሳዒረ በል ኢልዎ። በቃ ሽዑ ብራዘር በቃ ኣሚነልካ፣ እስኻ ናይ ብሓቂ ሰብ ኣይኮንካን ኢልኒ። ክገርመካ ኣማን ገብረ ዝበሃል። ብጣዕሚ እንደውም ሳጓይ ሞናሊዛ እዩ። ሜሎዲ፣ ኣብ ዓለም ሲ ትምክሕሉ ነገር ስታይ እዩ? መልክዐይ። ስቕስቲ። መልክዐይ። ብጣዕሚ እዮም መልክዕ ትምክሒ? ብጣዕሚ። ብጣዕሚ ብጣዕሚ። ብጣዕሚ እንደውም ሳጓይ ሞናሊዛ እዩ። ዋይ ሞናሊዛ፣ ዋው ዋው። እሺ ሞናሊዛ፣ እሺ ብመልክዓ ዝፈትዎ ወዳት ኣሎ ዶ? መሊኦም መሊኦም። እሺ ክንደይ ይኾኑ ግምት? ኣይ ቆፂረ ኣይውድኦምን። በቃ ኣይቁፀርን። ኣይቁፀርን። እሺ ሞናሊዛ፣ ሞናሊዛ ክለኪ ይፍቀድ እዩ? ብጣዕሚ። እሺ ሓደ ጌም ክጫወተኪ። እሺ። ካብዞም ብመልክዓ ዝፈትውኺ ኣወዳት ሲ ሓደ ደው ኢልኪ ብመልክዓ ከም ዝፈትውኺ እንተረጋጊፅክለይ ኣነ ክሽልመኪ ሎማዓንቲ ማለት እዩ። እሺ። ማዕነ ኢኾ? እሺ ደውሎም። ሄሎ ሄሎ ዳኒ። ወይ። ደሓን ዶ? ኣለና፣ ከመይ? ከመይ ከ፣ ደሓን ዲኻ? ስማዕ እንዶ፣ ዝኾነ ሕቶ ክሓተካ ኢለ ነይረ። ኣብ ስራሕ እኒኹ። በስመ ኣብ። ካባይ ትፈትወለይ ነገር ባ ንገረኒ። እንታይ ትፈትወኒ ኣይክእል? ዋይ ኧረ ኣነ ኣይቀለድኩን፣ ስሬስ እየ። ካባይ ትፈትዎ ነገር ንገረኒ። ዋይ ኣንተ ትፈትወኒ ኣይክእል ኣለኹ። እሞ ስለው ዶ ክገብረልኩም ስለው? ኧረ ኣይትቐልድ። ኣቲ ኣብ ስራሕ እኒኹ፣ ዝፍትነክን ዝነግረኪ። ዋ ንገረና እባ። ዓፂዋን። ዕንዱ መግቢ ይሰርሕ ኣሎ፣ ሕቡሽ ከኣ ኮመንት ይሰርሑ ኣለዉ። እታ ቪድዮ መርኣይዋ፣ ኮመንት ከንብበልኩም እየ። God have mercy. ኣብ ትሽትሽ ብዕራይ ዝዓበየ ቁርዲድ። ጤል ዝወሓጠ ገበል መሲሉ። ንኽበልዕ ዝነብር ዕንዱ ኦሊቨር ዝያዳ መግቢ ሓተተ ዘኪርኒ። ዕንዱ ጽብቕቲ ኣልባ። ኣብ ፍሬዘር ዘቐመጥካዮ ዘይተሓያዝ ዝኾነ ፍጡር። ከበሮ ካህናት ዘኪረ፣ ዕንዱ ዓርከይ ሃሌሉያ። ሰብኣይ እንዲኻ ኣብ ከብድኻ ጽሮ ምስ ትበሃል፣ ከብድኻ ክሳብ ዝነፋሕ ዕቑር። ናይ ዓይኒ መርመራ የድልየና ኣሎ እምበር፣ ወዲ ዶ ኣይጠንስ ኮይኑ። ከምዚ ኢሉ ተቐብቂቡ ከሎስ፣ ሕጂ ኸኣ ክበልዕ መግቢ ይሰርሕ ኣሎ። ኣስፍሕ ኣቢለ ኣብ ናተይ ዩትዩብ ዘርጊሐልኩም ኣለኹ። ሓሜቲ ቢልኩም ሳብስክራይብ ብምግባር ክትከታተሉ ትኽእሉ ኢኹም። የቐንየለይ። ተፍቅርሉ? እንታይ ፍቕሪ? ፍቕሪ ደኣ ልብኻ ትቦም እሞ ብሓሶት ይጠልሙኻ። ልብኻ ትቦም እሞ ይሰብሩኻ። እምነት ተግዝቦም እሞ ጥልመት መልሱልካ ማለት እዩ ፍቕሪ። እሞ ነዚ ተፍቅርኒ እንዲኽልካኒ? ከምዚ ዝኾነ ለይቲ ክብለክ ኣለኹ። እምነት ክበክሞ ጥልመት ኣግዝምኒ፣ ልበይ ክበክሞ ስበርኒ እየ እኳ ዝብለክ ኣለኹ ዝያዳይ። ሮማየ ናተይ። ፈጺሙ የስሕቐኒ ንዓይ። ኢሳያስ፣ እዚኦም፣ ኢሳያስ ካብ ንግሆ ሳዕ ምሸት፣ ዋ፣ ኣታ ብጣዕሚ ትገርም ኣነ። ዋ፣ ኣታ በጃኹም ግደፉና። ዋ፣ ሰብ ናብርኡ እንዳገበረስ ይቃወም ከማን። ካብ ንግሆ ክሳዕ ምሸት ኢሳያስ ክትብል ትውዕል ኣብ ቲክቶክ። ዋ፣ ኢሳያስ ዶ ኣብ ውሻጠይ ኣሎ እዩ? እንታይ ኢኹም ኣንቱም ህዝቢ ሓቂ ዘይትፈትዉ? ኣንቱም ኤርትራውያን ሓቂ ዘይትፈትዉ እንታይ ኢኹም ስቕ ኢልኩም ሎቕመጽመጽ ትብሉ? ኢሳያስ ዘሎ እዩ ዝኽሽነ። ኣነሲ ንኣብነት ዝኹሉ ሽግር ኣጋጢምኒ፣ ደቀይ ጠፊኦምኒ፣ ክንደይ ነገር ኣጋጢምኒ፣ ክንደይ ጸገም ሓሊፈ። ኢሳያስ ዲኹም ገይርኒ ንዓይ? ብጽጋበይ ደምጻኽዎ እዩ። ብጽጋበይ ብግርህነተይ ደምጻኽዎ እዩ። ይቕጽዖ፣ ይቕበሎ፣ ይመሃረሉ፣ ይሓልፎ። ተወዲኣ። እዚኦም ሻዕብያ ከምዚ ስለ ዝገበሩኒ እኳ እዮም። ብሰንኪ እዚኦም ሻዕብያ፣ ዋ፣ ኣበይ ረኺቦምኒ ሻዕብያ? ዳሕራይ ሻዕብያ ዶ ብሞኸስ ቀጥቂጦም ኣውፂኦምና እዮም ካብ ገዛና። ብመኾስ ዝቐጥቀጥቂጦምካ ካብ ገዛኻ ኣውፂኦምካ እዮም ሻዕብያ። ወፅየ፣ ህይወተይ ክልውጥ ወፅየ ኣነ። ህይወተይ ክልውጥ ወፅየ፣ ስድራይ ክሕግዝ ወፅየ። ዓቕሚ ተለካ ትሕግዝ ኣይትሕግዝን ህይወትካ ምራሕ ኣብ ስደት። እዚኣ በጃኹም ቁረጹለይ፣ እዚኣ ብሩኻ ዘር፣ ዋላ እቶም ትቆርጹ ቁረጹለይ እዚኣ። ኣዋጅ፣ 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 ኣዋጅ። ዝራይ ዓይኑ ብራህ። ሉሉ ተረኺባ ኣላ፣ ኤማ ተረኺቡ ኣሎ። ሃዋስ ካሕሳይ ጠፊኡ፣ ኣንበሳ ተረኺቡ ኣሎ። ኣቤል ፍጹም ተሳኢኑ፣ ኣዳም ሃብተ ደሃይ ተረኺቡ ኣሎ። ዮናስ ሃብተኣብ ትበሃል ተሳኢንካ ኣለኻ። ኣብ ጽባሕ ሰንበት ውድድር ኣውዲካ ምሕላፍ ኣለኩም። በጃኹም፣ በጃኹም ደሃይ ግበሩለይ። ብውሽጢ ጸሓፉለይ ይብለኩም ኣሎ፣ ይብለኩም ኣሎ ወዲ ሓምቢር። እንተዘይኮይኑ ብኻልእ ሰብ ክንትክኦ ኢና እብል ኣለኹ። ክሳብ ጽባሕ ሰዓት 9 መልስኹም ክጽበ እብል ኣለኹ። ዝነብካ ዝኑብ ይብለኒ ኸዓ እዚ። ኣንታ መልእኽቲ እየ ዘሕልፍ ዘለኹ። ወይ። ኣነሲ። እወ፣ እቶም ኩላቶም ክወዳደሩ ጋይስ ትፈልጥዎም እንተ ኣለኹም ካብዞም ዝፀውዕዎም፣ ናይ ደርፊ ውድድር ዝተወዳደሩ ሰባት እዮም ማለት እዩ። ስለዚ፣ ስኢንዎም ስለ ዘሎ ዘርኦም ፀሓፍሉ በሎም። እንተ ደኣ ዘይፅሒፎም ዶ ክሳብ ፅባሕ ምሸት ብኻልኦት ሰባት ክትክኦም እዩ። እወ። እንታይ ዝበሎ እምበር? ንካርማ ኣፍቂርዋ። ሓንቲ ካምራ ትበሃል ኣላ ምሳና ኣብዚ ክገርመኩም ነዊሕ ዓመት ዝፀዓረ ፈትይዋ ኣሎ ክገርመኩም። ያ፣ ምስኪና። እወ ሕጂ፣ ኩሉ ግዜ ሳሚ ኩሉ ግዜ ይብለካ። Beautiful flower, see all people, but one boy, bring flower እንታይ ማለት እዩ? Exactly. ንዕምባባ ኩሉ ሰብ ይጥምታ፣ ግን ሓደ ካብ ቀንጣቢኣ ኣብሉኻ። The cat is under the table. ኣንጭዋ ንሕና ናይ ጓሓፍ እየን ዝርከብ ኣብዚ እንግሊዝ ብሩኽ ዘርኢ። ሕጂ፣ ዓው እስኪ በል፣ ዓው። ሕጂ ዓው ኢለ ኣለኹ። ብራዘረይ፣ ካርማ ናተይ ኣነ የፍቅራ እየ። ብዘይ ናብኣ ክነብር ኣይክእልን እየ። ነብሰይ ክሕነቕ እየ። ኣነ ከጥፍእ እየ ነብሰይ። ተሓታቲ ደረጃ ኣይኮነን ከ ኣነ ክሕነቕ እየ። ኦሮማይ። ዋ፣ ጽናሕ፣ ኣይትሕነቕ ዲኻ ብሩኽ ዘርኢ? ኣይትሕነቕ ዲኻ? ሓንሳብ ኣይሕነቕን እዩ ቆልዓ። ክተርፍ ኣለዎ። ተኣለፍ ሊሞን። ያ፣ ካርማ ናተይ ክትኮን ኣለዋ። ካርማ ናተይ ግዜ ኮነ ኣነ ክሕነቕ እየ በቃ። እሳ ጥራይ ዋ፣ ግን እዛ ሕማቕ ነዚ ጸብጸብ ብሩኽ ዘርኢ። ኔበሎ፣ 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 ሞት ኣይተምጽእ ብሩኽ ዘርኢ። ዋ፣ ኣንታ ኔበሎ ብሩኽ ዘርኢ፣ ሞት ኣይተምጽእ። ኣነ ብሕልሚ ሕጂ ክሕነቕ እየ፣ መርገም ጽሩይ እያ፣ ክፈርህ መዓት እየ፣ ኔበሎ ሞት። ዋ። እሺ፣ በቃ፣ እቲ ሞት ክንገድፎ ተኾይና እኮ ንካርማና ክትረድዋ ኣለኩም። እዛ ሰብ እዚኣ ኣይትሰምዐንን እያ። ኣነ ክንደይ ግዜ ብውሽጢ ደዊለላ። ሪኻ ቃንዛ ኣለዎ። ኣንታ ፊልሞን ንዓ ግደፍ። ኦኬ፣ ስምዓ እንዶ ዝሓወይ። ኢሊ ብሎክ ኢልካ ስለምንታይ ሓወይ ትብለኒ ኣለኻ? ኣብ ሓውኻ ብሎክ ይብለካ እዩ? ዋ፣ ከምኣ እኮ ኣብ ሰበይትኻን ሃገርካን እኳ ከማይ እንድያ፣ ግን ናይ ፊልሞን ግን ማዕረ ክንደይ መወዳእቱ ስለ ዘይሰማዕክዎ እየ እምበር። እቲ ሓቀኛ ዓርኪ ድበሃልሲ ኣብ ትሓርቀሉ ንስኻ ሕማቕ ጸርፊ ትጸርፎ እሞ ገዲፍካ ዝኸይድ ዘይኮነ፣ ካብቲ ንስኻ ድጸረፍካዮ ድኸፍእ ጸርፊ ድጸርፈካ እዩ እቲ ሓቀኛ ዓርኪ። So፣ ኣብ ትሓርቅሉ ግዜ ሰባት ገዲፎምኹም ምስ ዝኸዱ፣ እዚኦም እቶም ሓቀኛታት ኣዕሩኽ ኣይኮኑን። ኩትኛ ተሃራሪምካ ዶ፣ ብጎኒ ተንኪፍካና ዶ ዝብላ ኣይሰኣናን እየን፣ ኣይሰኣኑን እዮም። እ? እንታይ ደኣ ተኽብትኽ ክሃርመካ ደሊኻ? ብጎኒ መፅያ እምበር ጎንኻ በስዓካ። ተኽብትኽ ክሃርመካ ደሊኻ? ተኽብትኽ ኣይሃርመካን እዩ። ጎንኻ እያ ክበስዓካ ብጎኒ መፅያ። ክንደይ ለይቲ ዘይትድቅስ፣ ቀትሪ ንጎ ምስ ተሰብ ወላ ክትኣቱ ከላ ወርቂ ወዲ ወርቂ መዓት ኣርቲ ገለመታት ትገብር። ውሽጡ ሕሩር እልፊ እያ ዘላ ኣብዚ። ኣዲኣ ትቑጸራ። ለይቲ ኸዓ ከም እንቁርዕ ቁልሕ ልሕ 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 ክብሉ ይሓድሩ። ኣነ ዓራት ሕዝ ደብለያ ግብ እየ ዝብል። ተጨነቕን ዝሕስብን የብለይ። ክንደይ እያ ዘላ? ሰብ ክርእየለይ ኣብ ጥምቀት ኣብ መርዓ ዝኽደንዎን በቃ ቁማል ዘጸድፍ ቁኖ ቁንና ገበታ ሓንጀ መንጂ በቃ ትሕት ኢለን ወርቂ ምግባር ተሪፎን። ዝኹሉ ነብሰን ወርቂ የብላ። ገዛ እንተ ደኣ ኻንስ ዓኒ በቃ ዋላ ሓንቲ። ፍቕሪ፣ ኣቤት ፍቕሪ። ከምዚኣ ሰብኣይሲ ኣምላኽ፣ ከምዚ ናይ እዚኣ ሰብኣይሲ ኣምላኽ ይሃብካ ትብል ተለንሲ። እቶም ሰብኡት ከኣ ከምዚኣ ሰበይቲ ዋው ተኽብሩ። ወይ ኣብ ሳሎን ደቅስ ተባሂሉ ኣብ ሳሎን ዝድቅስ ሰብኣይ እኮ እዩ። ጉድ ርኢና። ገዛ እንተ ደኣ ኻንስ ዓኒ በቃ ዋላ ሓንቲ። ቅርጫት በቲ፣ ቦርሳ በቲ፣ መሸማዕ በቲ፣ ገለመለ ፋሕፋሕ ዝበለ ኣብ ገዛ ኣተውተልካ እንድዕላ ኣዴኻ ሕጂ እንደ መፅእ ባዕልኻ በሊዕኻ ብላዕ ገለመለ ኾን ህኮት ዘለዎ ናብራ፣ ህኮት፣ ህኮት፣ ህኮት። እንዳሰብ ክሕወሱ ከለዉ ኸ፣ ዋ! እስኪ ኮፍ በል፣ ሓፍ ኢሉ እስኪ ኮፍ የብላ። ሓፍ ኢላ እስኪ ኮፍ ተብሎ። ብዓይኖም ይዛረቡ በቃ። ዋይ፣ ኣታ ሪኦም ምረት ሰብ ከ እንታይ? ኩነታት ኤርትራውያን ስደተኛታት ኣብ ኢትዮጵያ ኣብ መዓልቲ ናብ መዓልቲ እናገደደ እናኸፍአ ዝመጸሉ ዘሎ እዋን። ቅሳነት ይሃቦም ነዞም ተወሊዶም ዘለዉ። ንህለሲ እምበር ንሕና ነቲ ወለዶ ብኣና እቲ ሽግርሲ ብኣና ይሕለፍ። ኣብ ሰሰናዩ ክወድቁን ክረኽቡን ንምነ። ንሎማዓንቲ ቪድዮታትና እዚኤን ይመስላ ነይረን። እቲ ቻናል ተፈቲኹሞ ሳብስክራይብ ምገሩ። እስካብ ዝወዳእኹም ሰባት ድማ ቴንክ ዩ ጋይስ፣ ብጣዕሚ እየ ዘኽብረኩም፣ ፈትየኩም። ሳብስክራይብ፣ ላይክ ምግባርኩም ኣይትረስዑ። እስካብ ቀጻሊ ቪድዮ ንራኸብ። ፒስ ኣውት።